بالتلفزيون كمون بمرب حبريتا فنو تلفزيون مأزر سمايت كتاتر زلكم عب إيرتران كروت كفالات عالم زلكم كبرات فتوات تعزلتنا كابتيا بي ربنان كابويتان إيسوس كرسوس تغان سلام مسخاتكم يبن بلومي حدقاشا حزلكم كريبا دخو باستر نقا ولدسماعت يبهار باستر نقا عب سمانياتا عب إيرتران زنبالنا يوانجيل من قصاص كابتو قدامو تينيرو باستر نقا نكو عدا حمد ساكا كو عدا حمد ساكا بغت انا تحطاتيك خيدي من جمريا غزا الاسفان سمعتنا كتلالي ميخا دحر بايتها هالراي سمي نقا ولدسماعت يبهال توليدة زعب خلو بوتا اب اسمرا اخريا تباهيلو تسوع تقاندا غبريل ايه توليدة عبي حجيز نبرلو زلوخ بوتا اب امريكا كولومبوس اوهايو تباهيلو ازي تسوع بوتا اي مس كبرت بعالت بيتي مارتا بكالة كومون مس دك اي سامويل ودع سشدش تعامت ناهم ودع سر تغل تعامت جاشوا دما ودشمون تعمت اب كولومبوس اوهايو ينبر زغلغللو بوتا فيلادلفيا ايفانجيليكال اريتريان تشيرش تبهال اب كولومبوس زلا بتعم زفتوا بيت كريستيان بمغابينت ويدما بباسترنت يغلغلالو ولكن ما ان يكون هناك افضل من اجل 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 ان يكون هناك افضل من جميرنا شعوب بزح رديت النت زنبرنا اي مثلنن جن اب 8 عامه مهرت جن قال احوات ناب غويتا زمرحنا احوات نافتي زنبرنا يا بيت كريستيان مزيوم ناب غويتا كمرحنا خلو تزبلني حونا اغلغال بين اغرباي زبحال نايندا مريم اغلغال زنبره نسيين مجمريا غزي بزعبا غويتا ابريحو زغلصلي اندغنا ناي دحنتن ناي منفس قدوس انتاينتن زرد انحاو بيي نغير ماي ابت وانتي ابسب 8 عامه مرت غويتا تقبل مالتي ولكن هذا هو مسجد برزنا برى تامراتا تايم تزكرو بناتي مردعتا تامرات زبلو سبات ترتي لبوم نبغي تامر لسكولي تامرات زبلو نسي بفلاي بفلاي ابزح جلخو جزيات كوين اخري اخلوخو ابتشعوا اوان نغويتا تقبلهم لبوم ترتيعوا نابغويتا مزيوم حجي ابستفلالي اغلغلوت ناي باستر نتيخون ناي ونجيلاوي نتيخون بورشيب ليدرز كوينوم كمزيتات كريئي كلهو ناي اكزيابير السرار حي قرماني اكزيابير املاست مسكانيخون سلازي بدحريئو بدحرتي دوم حوات مستمرات وشوعاتي نستوستان اكزي بحبار كوينا قلتلنا مالتيو تعامة مرد كمزبلكا بتغكل اي زكروني ابستوس سنة قزيقن قرب اما اخلنا
ደም ስመማ ነይሩ እቲ አፍቲ አፍቲ ናይ ኦርቶዶክስ ቤተክርስቲያን ኮይና ክንገብሮ ዘይግባአና ነገራት ስለዝነበረ ዳሐር ክን ክፋላ ለይ ክእልና ማለት እዩ አብ ከምዝ ልበልኩ ኻ 82 ዳንኤል ከይዱ አብ አቲን ከባቢ 80 ሓሙሽተን ክኸውን ይኽእል ኢለ ይሓስብ ብኡ ጌረን ከእግረ መንገደን ብተግባር ወንጌል ነስፋሓሉ ነይሩ ማለት እዩ ኣብቲ ምምሕዳር ናይ ውሽጣዊ ግን ከምዚ ድብለካ ፍቕሪ ስለ ዝነበረ ከምዚ ሕጂ ንገብሮ ናይ ዓመታዊ ኣጀንዳ ወይ ከምዝንከምዝን ጌርና ይኮንና ነዳልዎ ነርና በቃ ብምስምማዕ ዝኸውን ነገር እዩ ፓስተር ዳንኤል ሎም ንስኻ ዳንኤል ኢና ሽዑ ፓስተር ኣይነበረን ንስኻ ሱሰብኽ ኣነ መዝሙር መርሕ ኣነ ሰብኽ እሱ መዝሙር መርሕ ዝብለካ ዘለኹ ካብ 80-82 ካብ 70-82 ዘሎ ማለት እዩ ከምኡ ነይሩ እቲ ኩነታትና ብጠቕላላ ኣብ ፍቕሪ ዝተመስረተ ኣብ ጸሎት ዝተመስረተ እንደገና ከዓኒ ዓላማ ዘለዎ በቃ ነቲ ኣብቲ ቦታ ኮይና ነቶም ኣብኡ ዘለዉ ኣሕዋትና ክንሕግዞም ወይ ድማ ወንጌል ከነብርሃሎም ዝብል ዓላማ እዩ ነይሩ ብርግፅ ድማ ናይ መንፈስ ቅዱስ ምዃኑ ትፈልጦ ድማ እንታይ ሕጂ ዘለዎ ውፅኢት ክትሪኦ ከለካ ማለት እዩ ዘለዎ ኣብ ሙሉእ ዓለም ኣነ ብጣዕሚ እዩ ዝገርመና ዓመት ዓመት ኣኼባ ብዚ ክመፅእ ከለኹ ብውሕድ ክልተ ወይ ሰለስተ ሰባት ይረክብ እየ ኣብ እንዳ ገብርኤል ኢና ጎይታ ተቐቢልና ወይ ንስኻ ክትስብኽ ከለካ ኢና ጎይታ ተቐቢልና ዝብሉኒ ሰባት ረክብ እየ እዚ የደንቐካ ዩ ናይ እግዚኣብሔር ኣሰራርሓ ክብሪ ኩሉ ንእግዚኣብሔር ይኹኑ ብርግፅ ዓብይ ዝኾነ ናይ ተኣምራት ነገር ይስራሕ ነይሩ ኣብ እንዳ ገብርኤል እቲ ዝዓይ መንፈስ ቅዱስ እንዲ በቶም እግዚኣብሄር ዝመረፆም ይስራሕ ብዙሓት ሰባት ከበጋነት ዝተፈወሱ ኣለዉ ነዚ ወረዚ ሰሚዖም እውን ካብቲ ገጠራት ካብቲ ከባቢ እውን ዝመፁ ሰባት ከም ዝነበሩ ይዝክር ስለዚ ብፍላይ ብናይ ኣጋንንቲ ፅቡቅ ዝኾነ ኣገልግሎት ነይሩ ቀዳም ቀዳም ናይ ንግሆ ስለቶም ብከምዚ ሕማም ዝሽገሩ ሰባት ፍሉይ ፕሮግራም መዲብና ኣገልገልቲ መዲብና ፀሎት ይካየድ ነይሩ እዩ ግን ኩሉ ግዜ ፕሮግራም ኣብ ዝተገብረ ግዜ ይወድቁ ስለዝነበሩ ቶም ኣብ ከምኡ እቲ መንፈስ ቅዱስ ኣየብሎምን ስለዝነበረ እቲ ፀሎት ቀፃሊ እዩ ነይሩ ማለት እዩ ኣብ ሰንበት ዝኾነሉ ግዜያት ነይሩ ኣብ ሶኒዮ ሰሉስ ሰባት ከምኡ ኮይኖም ይወድቁ ሞኒ ዝፍወስሉ ግዜያት ነይሩ እዩ ማለት እዩ እቲ ዝገርመኒ ናይ መንፈስ ቅዱስ ኣሰራርሓ ግን እቲ ክብሪ ንዓና ከይንገብሮ ኢሉ ይመስለኒሲ ካብቲ ዘይርስዖ ነገር ሓደ ግዜ ሓንቲ ሓብቲ ነይራ ኣዝዩ ዘሕማ እና ብዙሕ ፀሊና ቶም መራሕቲ ንበሃል ማለት እዩ ሕጂ ፀሊና በቃ እቲ መናፍስቲ ምውፃእ ኣብዩ ማለት እዩ በቃ ካልእ ግዜ ክንፅልየላ ኢና ገሌልና ገዲፍናያ ድሕሪ ቁርብ ሰሙን ኣቢሉ ይኸውን ካልኦት ኣሕዋት ሓደሽቲ ዝመፁ ናብ ቤተክርስትያን ሓደሽቲ ፀሊና ኣሎ መንፈስ ቅዱስ ዝተመልኡ ገና በቃ ፅምኣት ናይ እግዚኣብሔር ዘለዎም ሲ ተፀሊእዋ ኣላ ሞኒ ክንበፅሓ ኢሎም ናብ ገዛ ይኸዱ እሞ ምስ ከዱ ትወድቕ ሕጂ ምስ ወደቐት ይፅልዩላ እቲ መናፍስቲ ከዓ ይወፅእ ሕጂ ናይ እግዚኣብሔር ነገር ኣዝዩ እዩ ድገርመካ ሕጂ እንታይ እዩ በቃ ኣነ ስለዝነበርክ እየ ኣነ ፀጋ ስለዝነበረኒ እየ ዝብል ነገር መታ ናብ ውሽጥና ከይሓድር ኢሉ እግዚኣብሔር በቲ ዝደልዮ ይሰርሕ ነይሩ ማለት እዩ ከም ምጅማር ንሕና ጀመርቲ እኳ እንተኾና ግን እቲ ዓያይ ግን መንፈስ ቅዱስ ከምዚ ነገር በዚ ትርዳእ ማለት እዩ ሕጂ ብዛዕባ ናይ እንዳ ገብርኤል ክበሃል ከሎ ኩሉ ሰብ ኣነብዚ ነረ እንዲ ኣብኡ ነረ እንደ ይብል ሕጂ ደስ ዝብለካ እቲ ከምኡ ምባል ምክንያቱ እግዚኣብሔር ብኩሉ ይዓይ ስለዝነበረ ማለት እዩ ክብርና ኣምላኽ ይኹን ኣብቲ ግዜ ግን
ትርዲት በከመይ ሓዲሩ ሕጂ ካብ ጋንቲ ዝሓደሮም ብስም የሱስ ከም ተናግፍዎ ምክንያቱ ኣብቲ ግዜ ትስኒ እዚ ከምዚ ሕጂ ዘለዎ ርዲት ኣይነበረ እንታይ ክገብሩ ነርኩም? እወሱ ደኣ እቶም ሜንቶር ዝኾኑና ኣሕዋት ኣለዉ እንዲኦም ከም በዓል መምህር ሰሎሙን ዝበልኩኻ መሰሎሙን ወልደማርያም ቤነ ግርማይ ካልኦቱም ሜንቶር ገብሩና ነይሮም እዮም ኮ ሳቶም እዮም ምሳሌ ናትና ዝኾኑ ነይሮም። እንደገና ከዓ ሓደሽቲ ስለ ዝኾንና ኣብ ቴፕ ንሰምዖ ነይሩ ናይ በዓል ፓስተር ዳንኤል መኮንን ድበሃል ኣብ ቴፕ ክንሰምዕ ከለና ብየሱስ ስም ገለ ኢሉ ክገስፅ ከሎ ኣጋንንቲ ክወፁ ከለዉ ገለ ካብኡ ውን ኮፒ ንገብረሉ ግዜያትን ነይሩ እቲ ኣወፃፃ ማለት እዩ። ግን ጎይታ ግን ትዕያ ብኡ ሰርሕ ከም ዝነበረ ርዳእ ኒ ካልእ ብዛዕባ ኣብቲ ግዜ እቲ ዝነበረ ዕዮ መንፈስ ቅዱስ ብዙሓት ሕማም ይሓዊ ዝነበሩ ካብ ብዙሓት ናትኮን ዝነበሩ ኣዚ እግዚኣብሔር ሲ ኣብቲ ግዜ እቲ ብብዙሕ ዝሰርሕ ከም ዝነበረ ብፍሉይ ኣብ ውሽጢኻ ክዝግሮ ከ ፍሉይ ጠብራሕ ዝበልካ ምናልባት ንቀር ኣሎ ኮይኑ ኣት ብዙሕ እንድዩ ኣዝዩ ብዙሕ እዩ። ግን ብጣዕሚ ልበይ ዝትንክፈኒ ግን ናይ ክልተ ኣሕዋት እዩ ናይ ሓደ ሓው ሰሚዐ ኣቦይታ ኹም ዘሎ ኣዝዩ ክፉእ ናይ መናፍስቲ ኣሰራርሓ ነይርዎ ናይ ጥንቆላ ኣሰራርሓ ክሳዕ ከምቲ ናይ ሽርጥ ገይሩ ዋላ እዚ ከዘራ ገለገለ ይብል ከም ዝነበረ ኢና ነብልና እሱ ካብ መናፍስቲ ነፃ ክኸውን ብዙሕ ዋጋ እዩ ተኸፊሉሉ። ጎይታ ነፃ ውፅዎ ጎይታ ተቐቢሉ ሕሳ ሕጂ እውን ኣብ ጎይታ ፀኒዑ ምህላው ናይ ኣንገሶም ዓብዪ ተዘክሮታት ኣለኒ። ብዙሕ ታሪክ ኣሎ ዘሕለፍናዮ ቅድሚ ምፍዋሱ ዝገብሮ ዝነበረ ኣብቲ ጉባኤ መፅኡ ብሎ ዝነበረ ከቢድ ፈተናታት ስለ ዝነበረ ካልአይቲ ድማ ኣብ ሚኖሶታ ኣላ ሕጂ ንሳ ከዓ ከቢድ ዝተወሳሰበ ናይ ኣጋንንቲ ኣሰራርሓ ዝኣሰራ ሓፍቲ ያ ነይራ ናይ ኣውልያ መንፈስ ድበሃል ብዙሕ ምስ ተጸልየላ ጎይታ ንዓኣ ከዓ ነፃ ኣውፂዋ ማለት እዩ። እቶም ሜጀር ዝብሎም ድዝክሮም ማለት እዩ ነዊሕ እዋን ስለ ዝኾነ 30 ዓመት እዚኣቶም ኣለዉ ካልኦት እውን ኣለዉ። መለለይ ባህሪ ፍቕሪ እዩ ነይሩ በቃ ብፍቕሪኹም ከለልይኹም እዩ ድብል ምሽቃል እግዚኣብሔር ፍቕሪ ብጣዕሚ ዝገርም ፍቕሪ እዩ ነይሩ። ብሓንሳብ ተራኺብና ብሓንሳብ ውዒልና ንምፍልላይ ኣዝዩ ከቢድ ከም ዝነበረ ይዝከረኒ ይዝከረኒ ከምዚ ሰንበት ሙሉእ መዓልቲ ናይ ምሸት እዩ ነይሩ እቲ ፕሮግራም ነካይዶ ፕሮግራም ምስ ወዳእና ኣምልኾ ምስ ተወደአ ንፅባሓይቱ ሶኒ ናይ ትምህርቲ ግዜ ስለ ዝኾነ ብላክ ማንደይ ኢልና ንፅዋዕ ነርና ነታ ማንደይ ምክንያቱ ከይንፈላለዩ ማለት እዩ። እቲ ቀንዲ መለለይና ዝነበረ ፍቕሪ እዩ ክብለካ የደለ ፍቕሪ ካልኣይ ከዓ ፀሎት እዩ ነይሩ ናይ ፀሎት ሰባት ኢና ነርና ምስተን ኣብ ካብዚ ኣብያተ ክርስትያና ዝነበረ ማሕበራት ከመይ ይርክብ ነይሩ? እቲ ዝዓበየ ርክብና ምስ እተን ካልኦት ኣብያተ ክርስትያናት ትኩረትና ምስተን ናይ ኦርቶዶክስ ኣብያተ ክርስትያናት እዩ ነይሩ። ምስ እንዳ ማርያም ብዝዓበየ ምስ እንዳ ማርያም ጥቡቕ ዝኾነ ሕብረት ነይሩና ሓዳሪ ፀሎት ምስ እንዳ ማርያም ናሓድር ኣብቲ ኣንደርግራውንድ እንዳ ማርያም ኣብ እንዳ መምህር ሰሎሙ ናሓድር መምህር ዘውዲ ዝበሃላ ድማ ነይረን ብጣዕሚ ዝፈትወን ኣደ ኣብ ገዝአን እናሓደራ የጸልያና ነይረን ይመዕዳና ነይረን ይመኽራና ነይረን ምስ እንዳ ማርያም ዝነበረና ሕብረት ከምዚ ይመስል። ምስተን ካልኦት ኣብያተ ክርስትያናት ግን ከም እንዳ ገብርኤል መጠን እናኸድና ናይ ርክክብ ዝበሃሉ ኣሕዋት ነይሮም ተመዲቦም ናብኡ እናኸድና ብቓል እግዚኣብሔር ይኹን ብካልእ መንፈሳዊ ልምምድ ድማ ንዓኣቶም ከነዕብዮም ጀሚርና ማለት እዩ። ፓስተር ዳንኤል ሓወይ ክነግረኒ ከሎ ኣነ ይኸይድ ከም ዝነበረ ብኡ ወገን ክሳዕ ባፅዕ ዝነበረት ናይ ኦርቶዶክስ ቤተክርስትያን ንኸይድ ከም ዝነበርና ደቀ ምሓረ ንኸይድ ከም ዝነበርና ይዝከረኒ ማለት እዩ። ኣነ ግን ብፍሉይ ድዝክሮ ብግለይ ድዝክሮ ናይ ቤተክርስትያን ወይ ድማ ሕብረት ግን እንዳ ኪዳነ ምህረት ማይ ተመና እዩ። መጀመርያ ግዜ ንሓወይ ኣሮን ሕጂ ፓስተር ኣሮን ናይ ዱባይ ኮይኑ ደሎ ዝተፋለጥክዎ
አብንዳ ገብርኤል ናይ ቀዳም ናይ ፎስ ፕሮግራም ኔሩ ንት ፕሮግራም ከካፈሊሉ ናይ ንጎ መጽዩ ዝከረኒ ንኽጽልየሉ ክሕብረኒ ብሓንሳብ ክንጽልይ ከለና ዝከረኒ ካብ ሽዑ ብጣዕሚ ክንቀራርብ ጀሚርና እንታይ ይብለኒ ሕጂ ንሕናስ ገለገለ መንእስያት ኣለዉ ሙብቲ ገዛውትና ማይ ተመናይ ካብኡ ኣቋሪፅና እንዳ ገብርኤል ካብ ንካፈል ኣብኡ ክንጅምር ሓሲብና ኣለና እሞ እንታይ ትመዕደኒ ይብለኒ ማለት እዩ በል እቶም ኣለዉ ዝበልካዮም ኣሕዋት ኩላቶም ኣክቦም እሞ ኣብ ሓደ ቦታ ክነዳሉ ኢና እሞ ኣብኡ ኮይና ንጎይታ ክንሓቶ ኢና ይብሎ ኣኪቡ ምፅኢ ብዙሓት ኣሕዋት ኣኪቡ ተዘይተጋጌ ክሳብ ዕስራ ይኾኑ ሰባት ኣኪቡ ኣብቲ ማእኸል ከተማ ኣሕዋትና ነይረን ገዝአን ደወፈያልና ኣሕዋት በዓል ትቱ ሂወት ለምለም ወሰን ዝበሃላ ኣብኡ ገዛ ኣፍቂድና ማለት እዩ ንሰሙን ፀሙን ፀሎትን ክንሕስ ሰሙን ሙሉእ ኣብኡ ኩላ ሰብቲ ዓፅያ እንታይ ድብል ሕጊ ኣውፅየሎም ዘይርስዓኒ ምብላዕ ድበሃል የለን ሙሉእ መዓልቲ ንበልዕኒ ና ምሸት ግን ንበልዕ እቶም ነገልግሎት ርእስና ክንህብ ኢና ንብል ኣሮን ማለት እዩ ፓስተር ኣሮን ኣነ ካልኦት ግን ኣብ ክልተ መዓልቲ ክልተ መዓልቲ ክንበልዕ ተባሂልና ማለት እዩ ሰሙን ሙሉእ ተዓፂና ብድሕሪኡ ብድሕሪ እዚ ናይ ፀሙን ፀሎትን ኣብ ቅድሚ እግዚኣብሔር ምቕራብ እዮም እንዳ ኺዳነ ምሕረት ክጅምሩ ክኢሎም ሸዑ ኣነ ሞ ዝቐረበ ርክበይ ዝነበረ ምስ ፓስተር ኣሮን እዩ ነይሩ ሕጂ ፓስተር ኮይኑ ደሎ ንሱ ናይ ስፖርት መምህር እዩ ነይሩ ናይ ክብደት ምልዓል ኣነ ከዓ ከምኡ ፈቱ ነረ ስኻ ክብደት ምልዓል ማሃረኒ ኣነ ካ ቃል እግዚኣብሔር ኣምላኽ ክምህረካ እየ እናበልና ኣብቲ ጠቃሚ መርካቶ እዩ ስርሑ ነይሩ ኣብቲ ኣንደርግራውንድ ናሓደርና ንፅሊ ሓድር ከም ዝነበርና ዝከረኒ ሕጂ ኣይርስዓንን እቲ ኣገልግሎቱ ካብኡ ጀሚሩ ክብገስ ከሎ ድሓር ኣብ እንዳኺዳነ ምሕረት እውን ከምኡ ፕሮግራማት ክዳሎ ከሎ እቲ ንጎይታ ዘለዎ ቅንኣት ካብ ሽዑ ዝተበገሰ እዩ ነይሩ ማለት እዩ ስለዚ ምስተን ካልኦት ኣብያተ ክርስትያናት ዝነበረና ሕብረት እዚ ይመስል ማለት እዩ እናኸድና በታ ደላትና በታ ጎይታ ዝሃበናስ ንውፊ ነርና ማለት እዩ ኣምላኽ ይባረኽ እዚ ዝገርሚ ምናልባት ሓፈሻዊ ስእሊ ክህልወና ኣብቲ ግዜ እቲ ናብታ ማሕበር ዝውስኩ ዝነበሩ ኣግምካ ትገልፀል ዚ ኣዴታት ነረና ኣቦታት ነይሮም ኹም ዶ እቶም ኣብቲ ሽዑ ናብታ ማሕበር ትውስኩ ዝነበሩ ኣብ ከመይ ናይ ክሊ ዕድመ ነርኩም መብዝሕትኦም መንእሰያት እዮ ኣዴታት ግን ነረን ብጣዕሚ ኣዴታት ነረን ዝና ኣዴታት ብፀሎት ኣዝየን ዝድግፋን ኣዴታት እየን ነረን ካብኣተን ሓንቲ ደይርስዓ ኣዲኡ ንፓስተር መስፍን ኣብረህተ እያ ንኩላተን ክጠቕሰብ መኽኣልኩ ግን ከይርስዕ ሞ ክናብ ክስታይ ከይኣቱ ግን ንሳያ ከመዶ ኮይና ኣብ ገዝኣ ነሕልፎ ዝነበርና ናይ ፀሎት ግዜ ዘይርስዓኒ በቃ ምስ ኣብ ሓንሳብ ኣብ ቦታት ብዙሓት ኣይነበሩናን ግን እቶም ብብዝሒ ናብቲ ቦታ ዝመፁ ዝነበሩ ግን መንእስያት እዮም ነይሮም ቁሩብ ኣብቲ መጀመርያ ከም ዝብለካ እቲ ዝነበረ ናይ ቀደም ዝነበረ ፍቕሪ ሕጂ ብዙሕ ኣይረኽቦን ኣብቲ ሕጂ ዘሎ ጀነሬሽን ብዙሕ ኣይርኦን ካልኣይ ነገር ከዓ ፈሪሃ እግዚኣብሄር እዩ ሽዑኡ ፈሪሃ እግዚኣብሄር ክብለካ ከለኹስ ኣነ ምስ ሓደ ሰብ ተጋጨ መፅ ኣብ መድረኽ ክወፅእ ኣይክእልን እየ ነረ ዝከረኒ ሓደ ግዜ ምስ ዓባይ ሓፍተይ ትደግ ትበሃል ኣብ ቅድሚ ንጎይታ ምቕባላ ብድኾነ ነገር ተጋጪና ሲ ቁርብ ሓሪቐ ስለ ዝነበርኩ ሃሪመ እያ ምዕባየ እያ ዳሓረይ ሽዑ ከ ኣገልግሎት እየ ነይሩ ናይ ምሸት ከዓ ቃል ከገልግል እየ ዳንኤል ሓወይ ስኻ ቃል ከተገልግል ኢካ ኢሉኒ መንፈስ ቅዱስ ኣዝዩ ዝዓየሉ ዝነበሩ ግዜ ዝነበረ ግዜ እዩ ነይሩ ሽዑ ኣብ መድረክ ወፅኢ ካብ 20 ደቂቕ ንላዕሊ ናይ ንስሓ ፀሎት ከፀልዮም እግረ መንገዶም ንሳቶም እውን ተነሲሖም
ኣነ እውን ተነሲሕ ብድሕሪ እዩ መንፈስ ቅዱስ መሰ ጀመረኒ ናብቲ ኣገልግሎት ዝኣተ ኩሉ ነይሩ። እቲ ፍልሊ ዝሪኦ እንታይ ሕጂ ብዙሕ ድፍረት ይርኢ ኣብ ቤት ኣምላኽ ማለት እዩ። ፈርያ እግዚኣብሔር ዘይምህላው ሰብ ኮይኑ ክጋገ ይኽእል እንድዩ፣ ግን ነቲ ጌጋ ብንስሓ ቀሪቡ ቅድሚ እግዚኣብሔር ክንዝቐርብ ብድፍረት ናብ ቤት ኣምላኽ ክመላለስ ክርኢ ከለኹ እቲ ዓብዪ ፍልሊ ዝሪኦ እቲ ፍቕሪ ምጉዳሉን እቲ ፍርሓት እግዚኣብሔር ኣምላኽ ኣብዚ ዘመን እዚ ኮምፕሊት የለን ክብል ኣይደሊኒ፣ ግን ብብዝሒ ይሪኦ ማለት እዩ። ስለዚ ኣብዚ እቲ ፍልሊ ክገምፀ ይኽእል ማለት እዩ። ካልእ ብዛዕባ እቲ ስርዓት ኣምልኾ ከመይ ነይሩ ሕጂ ኣብዚ ሕጂ እዋን ንኣብነት ርእናዮ ስኒ መዘምራን ኣብ መድረኮ ፅኒ ዝምሩ ካል እግዚኣብሔር ይግበር ይፅለቅ ተመሳሳሊ እዩ። ሕጂ ንምሳሌ ብንዳ ገብርኤል ሰንበት ክኸውን ከሎ ሰዓት 3 ከባቢ ኢና ንጅምር። ሰዓት 3 ከባቢ መዘምራን ይጀምሩ የምልኹ፣ ድሓር ስብከት ይካየድ። ብድሕሪ ስብከት ውን እንደገና መሊሶም ዝምሩ ምስ ዘመርና እዩ ብድሕሪ እዩ ድውዳእ። ግን መብዝሕትኡ ግዜ ኣብቲ መንጎ ኣምልኾ ከምዚ ድበልኩ ኻ መናፍስቲ እውን ከምዚ የብል ስለ ዝነበረ ኣብ መንጎ ኸዓ ናብ ጸሎት ይኽየድ ማለት እዩ። ሕጂ እቲ ትኩረትና ሞስትሊ ናብ መዝሙር ዝነበረ ኮይኑ ይስማዓኒ። ኣብቲ ውሽጢ መዝሙር ግን ሓይሊ ነይርዎ። እናተዘመረ ከሎ መናፍስቲ ሃሊ ወደው ዝብል ሰብ የለን። ብጣዕሚ ስታይ ዝኸውን እቲ ማኒፌስት ይኸውን ማለት ይግለጽ። ስለዚ እቲ ስርዓት ተመሳሳለ እዩ። ዋርሓንቲ ብዙሕ ለውጢ ኣለዎ ኢላ ኣይብልን፣ ግን እቲ ንገብሮ ዝነበርና ፕሮግራማት ግን ብጣዕሚ ኣዝዩ ብዙሕ ነይሩ ክብል ይኽእል። ንምሳሌ ምሸታዊ ነይሩና ንብዙሓት ሰባት ናብ ጎይታ ክመልሶም ዝኽኣለ ናይቲ ምሸታዊ ወይ ድማ ኤክስቴንሽን ንብሎ ዝነበርና ሶኒ ሰሉስ ረቡዕ ሓሙስ ዓርቢ ፕሮግራማት ኣሎ። ኩሉ ግዜ ሰራሕተኛታት ስርሖም ውዒሎም ድካፈሉሉ ማለት እዩ። እሱ ኣዝዩ ኣብኡ ሽዑ ብዙሕ መዝሙር ከይህሉ ይኽእል ይኸውን። ኣብቲ ጸሎትን ኣብቲ ናይ መናፍስቲ ምባልን ነይሩ ማለት እዩ። ናይ ምሸታዊ ፕሮግራም ኣብ ትምህርቲ መፅሓፍ ቅዱስ ከመይ ነይሩ? እወ ኩሉ ግዜ መንፈስ ቅዱስ ኣብ ውሽጥኻ ክህሉ ከሎ ፅምኣት ኣለ እዩ። ኣነ ደይርሰዓኒ ምስ ፓስተር ዳንኤል ንገብሮ ዝነበርና ብሓንሳብ ናሓድር ከምዚ ናይ ሕጂ ብቐሊሉ ብኮምፒተርን ብገለን ኣክሰስ ስለ ዘይነበረ ልክዕ ከምቲ ኣብ ግእዝ ነፅንዖ ዝነበርና ከምኡ ኢና ነቲ ጥቕስታት ነፅንዖ ነርና ማለት እዩ። ሕጂ ብዛዕባ ፍቕሪ ትብል እንተረኣ ርኢና ሓንቲ ነራ መዝገበ ቃላት ትብል ብኣምሓርኛ ንዓኣ ንገልፅ ካብኡቲ ሓበሬታታት ትበና ማለት እዩ። ዛዓ ፍቕሪ ትገልፅ ሕጂ በቃ ካብ ዘፍጥረት ጀሚሩ ዛዓ ፍቕሪ ዝገልፃ ጥቕስታት ነፅንዕ ማለት እዩ። ከምኡውን ከምኡና ንጠያየቕ ልክ ከምቲ ግእዝ ንገብሮ ከምኡና ተጠያየቕና ኢና ነፅንዕ ነርና ማለት እዩ። ብዝያዳ ግን ብቓል ኣምላኽ ንክንዓቢ ነቲ ፅምኣትና ብዝያዳ ኩሉ ክምግቡ ዝኽኣሉ ግን ከምቲ ዝበልኩካ በዓል መምህር ቤነ ግርማይ ከምኡውን ንዓይ ንመጀመርያ ግዜ ከምዚ ሕጂ ናይ ድሕነት ትምህርቲ ኢልና ንምሃሮ ንመጀመርያ እዚ ንዓኻ ጠቃሚ መሰረታዊ እዩ ኢሉ ዝመሃረኒ ሓው ናይ ዝጊ ሰሎሞን ይበሃል። ሕጂ ብኣዲስ ኣበባ ኣሎ። ወንጌል ዮሃንስ ካብ ምዕራፍ ሓደ ስጋዕ መጨረሻ ዝመሃረኒ ንሱ እዩ ማለት እዩ። ንመጀመርያ ግዜ ሕጂ ብከምዚ ኢና እቲ ናይ መፅሓፍ ቅዱስ ፍልጠት ደቨሎፕ ንገብሮ ነርና ማለት እዩ። ካልእ ኣብቲ ግዜ እቲ ይፈለኩም ንስኻትኩም ንኣሽተኩም ነርኩም ናፍዳ ገብርኤል ክትሕዙ ይጀመርኩም ብስድራ ቤትኩም በቲ ከባቢ ተቐባልነትኩም ከመይ ነይሩ? ስደት ነይሩ ብጣዕሚ። ስደት ክብለካ ከለኹ ካብ ስድራና ጀሚሩ ብርግፅ ንዓይ ስድራይ ብዙሕ ኣይቃወምንን እዮም ነይሮም። ኣቦይ እውን ኣብ ቤተ ክነት ስለዝነበረ ኣብቲ ቤተ ክርስትያን እውን ክቅድስ ይርአየኒ ስለዝነበረ ብዙሕ ዝመፀኒ ተቃውሞ ኣሎ ኢለ ኣይግምትን። ዓብይ ሓወይ ብርግፅ ይቃወመኒ ነይሩ። በቲ ከባቢ እንተረኢልካ ግን ብጣዕሚ ዘደንቕ ስደት ነይሩ። ተቐባልነት ኣይነበረናን። ዘርዚረ ክዛረቡ እንተ ደኣ ኮይኑ ቀዳማይ ኣብቲ ከባቢ ዝነበሩ ሰባት ሓደ ሰብ ነይሩ ናይቲ ከባቢ ቀበሌ ሊቀመንበር ዝነበረ ብቐፃሊ የሳድደና ነይሩ ማለት እዩ። ብምክንያት እዚ ድማ ሰለስተ ግዜ ተኣሲርና ኣለና ማለት እዩ። ኣነ እንዳንኤልን ሰለስተ ግዜ ብዝተፈላለየ ምክንያት ሰባት ኣኪቦም እናበለ ምስ ፖለቲካ እናተሓሓዘ ናብ ማእሰርቲ ዝኣተናሉ ግዜያት
አለ አሞንጎ ናይት ኸባቢ መንእስያት ከምዚ ካራን ሰንሰለትን ሒዞምና መፁ የእማን እናደርበዩ ንኣሕዋትና እናቐጥቀጡ ንኽተረሉ ግዜያት ነይሩ ኣብቲ እዋን እቲ ፖሊስ ክሕግዙ ኢሎም ምስ መፁን ክሳዕ ጢስ ዝተተኮሰሉ ግዜያት እውን ነይሩ ማለት እዩ ብሳልሳይ ደረጃ ገለገለ ዘይቅበሉና ኣቦታት እውን ነይሮም ካህናት ብኣቶም እውን ቀፃለ ዝኾነ ስደትን ነዴታት ምላዓዓልን እዚታት እውን ነይሩ ስለዚ ሙሉእ ተቐባልነት ነይሩና ክብል ኣይደፍርን ግን መንፈስ ቅዱስ ምሳና ስለ ዝነበረ ነዚ ጢሒሱ የሕልፈልና ነይሩ ማለት እዩ እዚ ኩሉ ፈተናታት ክሳዕዚ ተኽሲ ማእሰርታት ክመፅእ ከፅናዕኩም ዝኽኣለ ነገር እንታይ ትምስ እቲ ናይ መንፈስ ቅዱስ ህልውና እቲ ዕዮ መንፈስ ቅዱስ እቲ ናይ ነብሳት ምድሓን ክትርኢ ከለኻ ነቲ ኣብ ቅድሜኻ ዘሎ ፈተና ዋጋይ ትቆፅሮን ኢኸ ንማእሰርቲ ሲ በቃ ደስ እናበለና ኢና እናዘመርና ኢና ከማ ናብ ቤት ማእሰርቲ ኣቴና ሽዑ ዘይርስዓኒት እዚ ሕብረትን ፍቕርን ስለ ዝነበረ እቲ ማእሰርትናስ ንድሓን ኮይኑልና ኢለ የስሕቆ ነይረ ንፓስተር ዳንኤል ምስተኣሰርና ኩለን ኣሕዋትን በቃ ሓታና ኢለን በሊዕናየ ደይንፈልጥ ዝግንን ካልእ ነገርን ሒዘን ክመፃ ጀሚረን ማለት እዩ እንዳ ፖሊስ ሕጂ ዋ ቁሩባተን ንቕኒ ገለኢልና ነርና ሕፅኖት ክኾነና ገለኢልና ሕጂ ማለት ሲ ከምዚ ብዙሕ ስቃይን ማህረምትን ዝነበሩ ኣይነበረን ግን ያው ማእሰርቲ ነይሩ ማለት እዩ ብፍላይ በዚ ድብለካ ናይ ቀበለ ሊቀመንበር ቀፃሊ ዝኾነ ተቃውሞ ነይሩና ይፍክር እውን ነይሩ ደይብሎ ነገር ኣይነበረን ግን በቃ ናይ እግዚኣብሄር ነገር ስለ ዝነበረ ፀኒዕና ክንሓልፍ ገይሩና ማለት እዩ ኣምላኽ ባር ብጣዕሚ ደስ ዘብል ካልእ ኣብቲ ግዜ ሳትኩም መንእስያት ተማሃሪኩ ነርኩም ነቲ ማሕበር ንምክያድ ዝኸውን ኣታወይታት ከመይ ትኸኹም ነርኩም ኣታዊትና ብጣዕሚ የደሳቐካ ዝገርመካ ካብ ክልተ ነገር ይኣታዊ ነይሩና ቀዳማይ ሞባእ ክነዝውር ከለና እቲ ሞባእ ዝዘውር ዝነበረ 10 ሳንቲም 5 ሳንቲም ሕርካም እቲ ኣለዎ ዝበሃል ሰብ ቅርሺ እንተዳሂቡ በቃ ብጣዕሚ ክስታይ ማለት እዩ እጂ ዝከረኒ ድሃበይ እያ ድሃብ ተወልደ እያ ናይ ገንዘብ ትሕዘልና ነራ በቃ ምሸት እቲ 10 ሳንቲማት ገል ቋፂራ እያ ትኸይድ ነራ ዝከረኒ ቀዳማይ እቶትና ዝነበረ ንስ እዩ ካልኣይ ድማኒ ሓሓሊፍና እዚ ድራማታት ነዳሉ ነርና ማለት እዩ እጂ ነቲ ድራማ ዳንኤል ብጣዕሚ ንፉቅ ሰብ እዩ ዘሕጉስ ጤና ነፍቀርቲ ቲያትር ገለ እናበልና ብዚ ኣኽርያ ይኹን ኣብቲ ዳጋ ዓርቢ ገለ ንልጥፍ ድራማ ነዳሉ ማለት እዩ ሕጂ እቲ ሰብ ክመፅእ ከሎ መእተዊ እንተዘይተጋጊ እንተ 50 ሳንቲም እንተ ቅርሺ እያ ነይራ ካብኡ ብዝተኣከበ ገንዘብ ኢና ጣውላ ኮፍ መበሊ ከምዚ ጊታር እውን ነራትና ከበሮ ገለመለ ገለ እውን ብኸም ኢና ንገዝእ ነርና ማለት እዩ መዘምራን ናይ መዘምራን ልብሲ ድማ ናይ ንኣሽቲ መዘምራን ንበይኑ ነይሩ ናይ ዓበይቲ መዘምራን ከዓ ንበይኑ ነይሩ ስለዚ እቶትናስ ካብዚ ክልተ ጥራይ ነይሩ እምበር ብፍሉይ ዝኾነ እቶት ኣይነበረናን ከምዚ ዝብለካ እቲ ቀንዲ መሰረታዊ ዝኾነ ናይ ምስክርነት እንብሎ እቲ ዓንቶይ ዝበልኩኻ ብምህለላ ምሲልና ንምስክሮ ዝነበርና እንደገና ናይ ርክክብ ኣሕዋት ተባሂሎም ናብ ካልኦት ኣብያተ ክርስቲያናት እናኸዱ ዝምስክርዎ ዝነበሩ ኣብ ከምኡ ዝተበለ እዩ ነይሩ እቲ ሰብሲ ኦሬዲ ክመፅእ ከሎ እቲ ብዝያዳ ኩሉ ብዛዕባ የሱስ ዝሰምዕ እምበር ከምቲ ሕጂ ኣብዚ ዘለናዮ ግዜ ድግበር ፍቕዶ ኩርናዓት ገለና ኸና የሱስ ጎይታ የገለ ንብለሉ መንገዲ ኣይነበረን ግን ያው እቲ ሰብ ምስ መፀ ግን እቲ ሓቀኛ ዝኾነ ቃል ወንጌል ይነገሮ ማለት እዩ ከልካት ተካሓተ ከልእዚ ኣብ ትሽዑት ዝነበርኩ ሓንቲ ሰጊፍካ ምቅብባልኩም መግዝዛእኩም ኣብቲ ግዜ እቲ ዝነበርኩም ቅድስና ኹምካ ኸመይ ቅድስና ብዝምልከት መቸስ ከምዚ ድብለካ ፈሪሃ እግዚኣብሄር ነይሩ እዩ ፈሪሃ እግዚኣብሄር ነይሩ ናይ ገርህነት ሂወት ምንባሩ ተሰቡን ብቅድስና ይነብር ከም ዘሎ ትፈልጦ ብምንታይ ይመስለካ
ብዛዕም ዘደንቀ ናይ ጸሎት ሓዳር ክበሃል ከሎ ጸሎት ሓዳር ኣወዳትና ዋልድን ኮይንና ኢና ንጽልይ ብዘይደብል ክጽለይ ከሎ ንሓደ ሕድና ከይንረኣየልና ምናልባት ዲም እቲ መብራህቲ ቁሩብ ክስታይ ንገብሮ ኢና ፕሮግራም ምስ ተወደአ እቲ ሰብ ረቢ ዘለዎ እዩ ምክንያቱም ፅባሒቱ ትምህርቲ ቤት ክንከይድ ኢና ረቢ ዘለዎ እዩ እቲ ሰብ ዝሓድር በዝንበት ፋሕ ብትኒና ኢና ንድቅስ ማለት ድድሕር እቲ ፕሮግራም ሕጂ ካብቲ ውፅኢት ናቱ ክትርኢ ከለኻ እቲ ሰብ ብቅድስና ይመላለስ እቲ ህዝቢ ብቅድስና ይመላለስ ከም ዝነበረ ትርኢ እንደገና ድማ ብዙሕ ብቅድስና ዝኽሰስ ሰብ ኣብቲ እዋነቲ ኣይርኢ ነረ ኣይሰምዐን ነረ ማለት እዩ ስለዚ ኣብ ቅድስና ፈሪሃ እግዚኣብሔር እዩ ትቐንዲ ነገር ንቅድስና ንክትገብር ዝገብረካ ማለት እዩ ኣብዚ ሕጂ እዋን ኣብቲ ግዜ እቲ ዝነበረኩም ፍሉይ ባህሪ ንኣንቶ ገፀለ ዝፀናሕካ ዝነበርካ ናት ኣምላኽ ነርኩም ኣብዚ ሕጂ እዋን ዘድሊ ኮይኑካ ትርኦ ማለት እዩ እቲ ፍርሃት እግዚኣብሔር ተቐድስና እቲ ትግሃትኩም ተቐልዓትኩም ካልእ ናብካ ክምለስ ፓስተር ንስኻ ካብቶም ቀዳሞት እንዳ ገብርኤል ዝነበርካ ኢኻ ንነዊሕ ግዜ ግን ኣብዚ ሕብረት ናይ ኣብያተ ክርስትያን ናይ ኤርትራ ድሃያ ይነበረካ ብምንታይ ትምና ደሃ ኣይነበረንን ኣነ ከምቲ ዓንቲ ወይ ዝበልኩኻ ክሳዕ 92 ዓመተ ምህረት ኣብ እንዳ ገብርኤል እየ ነይረ ከምቲ ዝበልኩኻ ፃውዒተይ እንዳ ገብርኤል እዩ እንተ በርትዐ እንተ ደኺመ እንተ ተጋገ እንተ ብትኽክል ከይደ ኣብ እንዳ ገብርኤል ክፀንዓለኒ ኢለ ፀኒሐ ማለት እዩ 92 ንኣዲስ ኣበባ ምስከትኩ ኣዲስ ኣበባ መኸይደ ምክንያት ሓደ ኣገልጋሊ ምሳይ ኮይኑ ኣብ ኣስመራ ዘገልግል ዝነበረ ሓው ነይሩ ኣዲስ ኣበባ ከይዱ ዓብዪ ኣገልግሎት ነይርዎ ብወንጌላዊነት ኣገልግል ነይሩ ሕጂ እቲ ምስክርነቱ ይፅሕፈለይ ነይሩ ክፅሕፈለይ ከሎ 4 ገፅ 5 ገፅ ኣብ ከምዚ ቦታ ከይደ ከምዚ ጎይታ ተጠቂሙ ክንዲ ሰባት ተፈዊሶም በቃ ብዝተመፂኻ ብሓባር ከነገልግል ኢና ይብለኒ ነይሩ ቅድሚ ነፃነት ማለት እዩ ድሓር እቲ ልበይ ኦርደሪ ብኡ ይለዓዓል ነይሩ ኣብኡ ከይደ ከገልግል ኣለኒ ከምቲ በስመራ ነገልግሎ ዝነበርና ብሓንሳብ ኮይና ከነግልግል ኣለና ዝብል ቅልኣት ነይሩኒ ድሓር እቲ ዕድል ናይ ምውፃእ ምስ ተረኽበ ንኣዲስ ኣበባ ከይደ ማለት እዩ ኣብ ኣዲስ ኣበባ ምስከትኩ ከምቲ ዝተመነኽዎን ዝሓሰብክዎን ኣብ ኣዲስ ኣበባ ሙሉ ወንጌል ከገልግል ጀሚረ ማለት እዩ ንመጀመርያ ግዜ ሙሉ ወንጌል ጆይን ዝገበርኩ ኣብ ኣዲስ ኣበባ እዩ ክሳዕ ኣስመራ ስጋዕ መጨረሻ ግን ኣብ ኦርቶዶክስ ቤተክርስትያን እየ ዘገልግል ነይረ ድሓር ኣብኡ ምስ ተራኸብና እሱ ናይ ቀዳም ናይ ፈውስ ፕሮግራም ዝበሃል ነይርዎ ኣብ ቀጠና 2 ዝበሃል ሙሉ ወንጌል ኣነ ከዓ ኣብቲ ናይ ፎስ ፕሮግራም ምስቶም ናይ ፀሎት ግሩፕ ኮይነ ይሕግዞ ነረ የገልግል ነረ ማለት እዩ እዚ ካብ 92 ክሳዕ 96 ኦክቶበር ክሳዕ ናብ ኣሜሪካ ዝመፅ ማለት እዩ ሕጂ ኣብ ኣሜሪካ ምስ መፃኹ ናብ ኮሎምበስ ዝበሃል ቦታ ምስ ኣተኹ ብዙሕ ናይ ቤተክርስትያን ኣይነበረን ቤተክርስትያን ኮምፕሊት ናይ ዝዓዲ እዩ ነይሩ እምበረ ትግርኛ ዝፈልጦ ይነበረ ኣምሓርኛ ውን ብዙሕ ኣይነበረን እቲኦም ዝተቐበሉኒ ኣቦ ኣብ ገጾም ንሶም ኣማኒ እዮም በዓልቲ ቤቶም ኣማኒትያ ጓሎም ኮይና ሕብረት ጀሚርና ማለት እዩ ናይ ፀሎት በቃ ኢልና ከምዚ ናይ ቤተሰብ ኣብ ገጾም 6 ወርሒ እዮም ተቐቢሎምኒ ቐሚጦምኒ ንጅምር ማለት እዩ ገጾም ኣብ ገጾም ንጅምር ንፅሊ ተሓደ ጎረቤት ትመፅእ ተሓንቲ ጎረቤት ትመፅእ ተሓደ ይመፅእ ከምኡ እናበለ እዛ ገጾም ትመልእ ማለት እዩ ግን ብምሓርኛ ኢና ስታይ ንገብር ነርና ብርግፅ ጥዑይ ዝኾነ ኣምሓርኛ ይዛረብ ነረ ኣይብለኒየ ግን ጎይታ ስርሑ ስለዝነበረ ይሰርሕ ድሓር ምስ ፀበበ ካልኦት ካብ ድኾነ ቤተ ክርስትያን እውን ተፈልዮም ስኢሎም ተበቲኖም ዝነበሩ ሰባት ነይሮም እሳቶም ውን ናብቲ ሕብረትና ክመፁ ምስ ጀመሩ ኣዳራሽ ንካሬ ኣብ ሓደ ቸርች ኣዳራሽ ንካሬ ኣብ ኮሎምበስ የድብለካ ኣለኹ ኣብ ምስተኻረና ኣብኡ እቲ ኣገልግሎት እናሰፍሐ 30 ክንከውን ጀሚርና 40 ክኸውን ጀሚርና እዚ ድብለካ ዘለኹ 97 98 99 2000 ኦልሞስት ኣዘ ፉል ታይም የገልግል ነረ ማለት እዩ ኣብቲ ቦታ ሕጂ ጵንኤል ቸርች ዝበሃል ኣብ ኮሎምበስ ዘሎ ማለት እዩ ሕጂ ኣብኡ የገልግል ነረ እናሰራሕኩ የገልግል ነረ ማለት እዩ ሕጂ ዳርጋፍቲ 99 ክኾን ከሎ 99 ኣገልጋሊ ሙሉእ ግዜ ስለዘይነበረ ሙሉእ ግዜ ደይ ተገልግለና ዝብል ሕቶ ይሓቱኒ ኣይተመርዓኹን ነረ
መጀመሪያ ክምርዖ ኣለኒ ምስ ተመርዓኹ ግዜ ሃቡኒ ምክንያቱ ተመርዐ ታ ዝመርዓዋ ሓፍቲ እንተ ደኣ ራእይ ደይብላ ኮይኑ ንዓይን ክፅግመኒ እዩ ይብሎም ማለት እዩ ድሓር 2000 May 2000 ንኣዲስ ኣበባ ከይደ ይምርዖ ማለት እዩ ብርክቲ ሓፍቲ ጎይታ ይህበኒ ተመርዐ ይምለስ ምስ ተመለስኩ ኣብ 2001 ዘሎ ግዜ ኣገልግለዮም ማለት እዩ ያው በዓልቲ ቤተ ምሳይ ስለ ዘይነበረት እናተፀናንዕና ኣብ 2000 ሕጂ ኣብ 2001 ክኸውን ከሎ ኣብቲ ቤተ ክርስትያን ብዙሕ ዘይምችኡ ነገራት ነይሩ ማለት እዩ ብዙሕ ልብኻ ዝደፍእ ልብኻ ዝሕዝን ነገራት ምስ ነበረ ኣብ ቅድሚ ኣምላኽ ፀልየ በቃ ዲስ ኢዝ ዮር ታይም ዝብል ምልክት ምስ ረኸብኩ እየ ሲዒመ ብፍቕሪ ካብኣቶም ተፈለየ ኣብ ናይ ፀዓዱ ቤተ ክርስትያን ቬንያርድ ኮሎምበስ ዝበሃል ኣብ ኮሎምበስ ኦሃዮ ምስ ፀዓዱ ከገልግል ጀሚሮ ማለት እዩ እዚ ካብ 2001 ክሳብ ቅድሚ 3 ዓመት 4 ዓመት ኣቢሉ ይኸውን ማለት እዩ ምስኣቶም የገልግል ብሓደ ሓደ ግዜ ብደንብ ክገልፀልካ ስለ ዘለኒ እዩ እዚኣ ሓደ ግዜ ኣብቲ ናይ ፀዓዱ እናኸድኩ ከለኹ ተመቺኒ ማለት እዩ ብጣዕሚ ምስ በዓልቲ ቤተይ ደቀይ ብደንብ እዮም ድሕዙለይ ተኻፊልና ብስነ ስርዓት ማለት እዩ እቲ ከምዚ ኖርማል ክርስትያን ኢካ ትኸውን እናተመላለስኩ ከለኹ ኣብ ሓደ ናይ ሓበሻ ስቶር ኮንፈረንስ ናይ ኤርትራ ቸርች ድብር እየ ማለት እዩ ኤርትራ ቸርች ከም ዘሎ ኸማን ኣይፈልጥን እየ ነይረ ሕጂ ንበዓልቲ ቤተይ እንታይ ይብላ ኣብ ኮሎምቦስ ናይ ኤርትራ ቸርች ጀሚሮም ኣለው እሞ ክካፈል ክኸይደ ኮንፈረንስ ኣለና ኢሎም ሕጂ ብጣዕሚ ተሓጒሳ እቲ ኣብ ኣስመራ ዝነበረና ኣገልግሎት ብዙሕ ኣይትፈልጥን እያ ነይረ ሓደ ሓዊ ነጊርዋ ማለት እዩ ኪድ ኢላትኒ ንሳን ቆልዑት ሒዛ ናብ ናይ ፀዓዱ ኸይዳ ኣነ ድማ ናብቲ ናይ ኤርትራያን ቸርች ይኸይድ ማለት እዩ ኣብኡ መስከትኩ ክነግረካ ይክእለኒ ናይ እግዚኣብሔር መንፈስ ኣብ ልበይ ዝተዛረበኒ ውሑዳ ኣሕዋትዮም ብርግፅ ብጣዕሚ ደስ ዝብሉ ክምስ ረእክዎም በቃ ልበይ ተማሪኹ ማለት እዩ ብድሕሪኡ በቃ ጠቕሊለ ኣብኡ ክኸይድ ጀሚረ በይነይ ማለት እዩ ድሓር መዓልቲ እናተወሰኺ ክኸይድ ከሎ እቲ ኩነታተይ ምስ ረኣዩ ድማ ኣገልግሎት ሂቦምኒ ማለት እዩ ከገልግል ብናይ ባይብል ስተዲ ክምህር ዕድል ሂቦምኒ ቶም ኣብኡ ዝነበሩ መራሕቲ ብናይ ባይብል ስተዲ ዓርቢ ዓርቢ እናምሃርኩ ብድሕሪኡ እታ ቤተ ክርስትያን ንዓበየት ከይዳ ፓስተር ከም ዘድልያ መሰረጋገፅና ድማ ናይ እግዚኣብሔር ፍቓድ ኮይኑ ድማ ብፓስተርነት ንክመርሕ ዕድል ረኺበ ማለት እዩ ብዙሓት ኣገልገልቲ ኣለው ኣብ ማእኸልና ካባይ ብብዙሕ ነገር ብፓስተርነት ክመርሑ ዝኽእሉ ኣብ ማእኸልና ኣለው ብፍላይ ኣብቲ መስመር ናይ ትግርኛ ዝፀንሑ ማለት እዩ ከመይ ኢሉ ከም ምዃኑ ኣይርዳኣንን ግን ናይ እግዚኣብሔር ሓሳብ ምሕረት ኣምላኽ ስለ ዝበዝሓለይ ኣምላኽካ ናይ ቃል ኪዳን ኣምላኽ ስለ ዝኾነ እታ ናይ ንእስነተይ ግዲ ምስ ናይ ትግርኛ ኣሕዋት ዛዕበየኒ ንዓኣ ግዲ ቆፂሩለይ ኮይኑ ብዘደንቕ ኩነታት ናብዚ ናይ ፓስተርነት ኣገልግሎት ኣት እና ንኣምላኽ ብጣዕሚ እየ ዘመስግኖ ዳ ገብርኤል ክዝክር ከለኹ ነዛ ቤተ ክርስትያን እዚኣ ማች ይገብሮ ማለት እዩ እቲ ኣብኡ ዝነበረ ገርህነት እቲ ኣብኡ ዝነበረ ፍቕሪ እቲ ኣብኡ ዝነበረ ምትእስዛዝ ኣብ ኮሎምቦስ ኦሃዮ ኣሎ ኣብ ፊላደልፊያ ኣሎ ብጣዕሚ ጎይታ ይባርኮም ይብል ነቶም ሓቢሮም ምሳይ ዘገልግሉ ስለቲ ዘርእይዎ ሳብሚሽን ይኹን ስለቲ ዘለዎ ፍቕርን ገርህነትን ቅንዕናን ዳርጋ ፋሚሊ ዝኾነ ስፒሪት እዩ ዘሎ ፋሚሊ ዝኾነ ስፒሪት ኣብዚ ሕጂ ንምርካብ ኣብዚ ግዜ ዝንምርካብ ከቢድ እዩ ግን ቤተሰባዊ ዝኾነ ሕብረት እዩ ደለና ዳርጋ 12 ዝኾኑ ኣገልገልቲ ኣለው ብቓል ከገልግሉ ዝኽእሉ ብጣዕሚ ሰሎ ከገልግሉ ዝኽእሉ መዘምራን ኣለው እዚኣቶም ኩላቶም ብሃርሞኒ ኢና እነገልግል ማለት እዩ ኣብዚ ክውደስ ዝግብኦ መንፈስ ቅዱስ እዩ ማንም ኣይኮነን ሓደ ስለ ዝተመርፀ ሓደ ክስታይ ስለ ዝኾነ ኣይኮነን ግን መንፈስ ቅዱስ ክህል ከሎ ንኩሉ ሃርሞናይዝ ዝገብሮ በቃ ብዘደንቕ ኩነታት እግዚኣብሔር ኣምላኽ ዝተመስገነ ይኹንኖ ልክዕ ከምቲ እንዳ ገብርኤል ዝነበረ ስፒሪት እቲ ሃርሞኒ ወይ ድማ እቲ ምትእዝዛዝ ሰይም ስፒሪት ድማ ኣብዚ ይርኢ ንኣምላኽ የመስግኖ መንፈስ ቅዱስ ኣለ ክብለካ ክእል ሕጂ ብዙሕ ግዜ ንዘራረበሉ ምስቶም ኣገልገልቲ ሲ እዛ ቤተ ክርስትያን እዚኣ ንብምልእታ ዓለም ናይ ኤርትራ ሕብረት
ምስክርነት ተኸውን ቤተክርስቲያንያ በፍቅራ ኢልና ኢና ንዛራረብ ወይታ ኻይ ገብረና ለሰ ምብሩክ ይኹን ዘላለም ይተዘብል ምስክርነት ወገን ህጻታት ይወቂ ምናልባት አሞድ አታ ትብሩት ለጅግን ተልክበከ አነ ክብሎ ዝደሊ እንታይ ናይ ቤተክርስቲያን ርእሲ ክርስቶስ ንቤተ ክርስቲያን ወኒኑ ዘመሓደራ ድማ መንፈስ ቅዱስ እዩ። ስለዚ ኣብ ታሪክ ናይ እንዳ ገብርኤል ካብ መጀመርያ ይኹን ስጋዕ መጨረሻ ነቲ ዝተገብረ ምንቅስቃስ ይኹን ነቲ ዝነበረ ኩሉ ዕዮ ዋንኡ መንፈስ ቅዱስ እዩ። ማንም ሰብ ኣነ ስለ ዘለኹ እዩ እንዳ ገብርኤል ድንቀሳቀስ ነይሩ ኣነ ምስ መጻኹ እየ እንዳ ገብርኤል ህይወት ረኺባ ዝብል ሰብ እንተደኣ ሃልዩ ኣዝዩ ጌገኛ እየ ድብል። ምክንያቱ ማንነትና ካበይ ከም ድመፃና ስለንፈልጥ እንኳይ ዶ ንሰብ ከነመሓደርሲ ንርእስና ከማን መምሕዳር ንኽእል ሰባት ኣይነበርናን። መንፈስ ቅዱስ ስለ ዘሎ ጥራይ መንፈስ ቅዱስ ይድረትዕ ነይሩ ነቶም መንእስያት እናረትዐ ደግዞኦም ዝነበረ ተሃራርምቲ ብሰንሰለት ተቃጣቅቲ መፂኦም ኣብ ቅድሚ ጎይታ ክንብርከኹ ዝገብሮም ዝነበረ መንፈስ ቅዱስ እዩ። ስለዚ ንኩሎም ኣሕዋተይ ኣገልገልቲ ብፍላይ ከዓ ካብ እንዳ ገብርኤል ዝወፁ ብዝተፈላለየ ግዜን ሰዓትን ብዝተፈላለየ ዓመትን ዝመፁ እንዳ ገብርኤል እየ ነይረ ዝብሉ ካብ ኩሉ ኩርና ዓለም ስለ ዘለዉ ብሓባር ኮይና እቲ ክብሪ ንመንፈስ ቅዱስ ንሃቦ ንርእስና ኣይንውሰዶ እየ ድብል። ምክንያቱ ቀዳማይ ነገር መርገም ኣብ ህይወትና ነምፅእ ኣለና፣ ካልኣይ ነገር ከዓ ንሕሱ ኣለና እንተ ደኣ ኣነ እየ ከምዚ ገይረ ንብል ሃሊና ከምቲ ዓንተ ወይ ድበልኩ ከዓ ከም ምጅማር ኣነ እንዳንኤልን ጀሚርና ክንከውን ንኽእል እቲ ዕድል ስለ ዝረኸብናዮ ዲያቆና ስለ ዝኾንና እዚ ኩሉ ዕድል ረኺብና ክንብል ንኽእል ንኸውን። ናይቲ ኩሉ ታሪክ በዓል ቤት ግን መንፈስ ቅዱስ እዩ ካብ መጀመርያ ስጋዕ መጨረሻ። እዞም ሕጂ ኣብ ሙሉእ ዓለም ንሪኦም ዘለና ኣገልገልቲ ይኹኑ መራሕቲ ቤተ ክርስቲያናት ይኹኑ ፓስተራት ይኹኑ ውፅኢት ናይ መንፈስ ቅዱስ ዳኣ እምበር ውፅኢት ናይ ሓደ ሰብ ስብከት ኣይኮኑ። ኣብ ሂወተይ ሓንቲ ብጣዕሚ ዝፀልአ ነገር ኣላ። ንሳ ድማ ክስቶኮ ኣነ ስለሰበኽኩ ወይ ናብ ጎይታ መፅዩ ኣነ ዝኮ ወደ እዩ ዝብል ኣዘራርባ ብዙሕ ኣይወሓጠለየኒ። ከመይ ገርና ኢና ልቢ ሰብ ክንረትዕ ንኽእል መንፈስ ቅዱስ እንተዘየሊ ወይ ናትና ጥበብ ናትና ክእለት ኣይኮነን ክረትዖ ዝኽእል እሞ ክብሪ ንመንፈስ ቅዱስ ንሃቦ ክብል ይፈቱ። ጎይታ ይባርክከ። ኣሜን። ጎይታ ይባርክከ። ኣብ ሰዓት ብዙሓት ተዓዘብትና ይከታተልና ኣለው ኣብ ዝተፈላለየ ኩነታት ኮይኖም ድማ ዝከታተልና ዘለው። ስለዚ ሓፈሻዊ ፀሎት ተትፅልየልና ደስ ይብለለኒ። ኣሜን። ጎይታ ነመስግነካ ኣለና። ንስኻ ኩሉ ዝከኣለካ ኣምላኽ የሱስ ኣቦ ርእስ ቤተ ክርስቲያን ንስኻ ኢኻ። ንኩሉ ዕዮ ኣብ ቤትካ ዘሎ ተዓዮ ንተንቀሳቅሶን ድማ ንስኻ ኢኻ እሞ ሎሚ ከምቲ ብንእስነትና ከለና ዝነበረ ፍሉይ መንፈስ እግዚኣብሔር ኣምላኽ ኣብ ህዝብናን ኣብቶም ናዕኻ ከገልግሉ ኢሎም ወፂኦም ዘለውን ብሓይሊ ክትወርድን ክትዓይን ንፅሊ ኣለና። ናትካ ሃልውና ንቤተ ክርስቲያን ጥዕና ይህባ እዩ። ናትካ ሃልውና ንቤተ ክርስቲያን ህይወት ይህባ እዩ። ስለዚ እቲ ሓቀኛ ዝኾነ መንፈስ ኣብ ልዕሊ መንእሰያትን ኣብ ልዕሊ ዓበይትን ኣብ ልዕሊ ህፃናትን ኣብ ልዕሊ ደቂ ኣንስትዮን ኣብ ልዕሊ ደቂ ተባዕትዮን ጎይታ ክወርድ ይፅሊ ኣለኹ። ሎሚ መንግስትኻ ይስፋሕ፣ ሓይልኻ ይረአ ይገለፅ፣ ፀላኢ ከይብርትዕ ፀላኢ ከይሕይል እግዚኣብሔር ኣቦ ዓብዪ ምርኮ ጌርካ ክትበና እግዚኣብሔር ነቶም ኣብ ፀልማ ዘለዉ ኣሕዋት ድማ ናብኻ እንመልሰሉ ፍሉይ ዝኾነ መንፈስ ኣባና ከተቐምጥ ንቤተ ክርስቲያንካ ድማ ከተተስእ ንቤተ ክርስቲያንካ ድማ ደው ከተብል ጎይታ ንፅሊ ኣለና። ዕግርግር ዘምፅእ ዘበለ ሰላም ዝኸልእ ዘበለ ናይ ፀልማት ስራሕ ኩሉ ይፍረስ፣ ሓይሊ ዲያብሎስ ይፍረስ። ቤተ ክርስቲያንካ ተዓንብብ፣ ህዝብኻ ካብ ፀልማት ናብ ብርሃን ይመለሱ። እግዚኣብሔር ኣምላኽ ኣብ ዝተፈላለየ ቦታ ኮይኖም እግዚኣብሔር ኣምላኽ ናይ ወንጌል ሓቅነት እግዚኣብሔር ምፍላጥ ሲኢኖም ዝሳቀዩ ዘለዉ ኣብ ፀልማት ዝጓዓዙ ዘለዉ ኩላቶም ብብርሃን ክመላለሱ ክትረድኦም ንፅሊ ኣለና። ልዕሊ ኩሉ ድማ ሰላምን ፍቕርን ክትበና ንፅሊ ኣሎና። ክብሪ ኩሉ ኣብ ሰማይን ኣብ ምድርን ንኣኻ ይኹን ብኢየሱስ ክርስቶስ ያው ስም ኣሜን።
ፓስተር መጠይቕ ወልደሰማእት ነቲ ኣብ ኤርትራ ኣብ ሰማንያታት ዝነበረ ቅዮ ወንጌል ኣብ ትሽዑ ዝነበረ ተመክሮ ኩሉ ከተካፍለና ነዚ ቀድመ ሕትት ክትገብር ፈቓደኛ ብምሃንካ ደጊመ ብስመይን ብስም ኩሎም ተዓዘብቲ ማእዘር ሰማይ ከመስግነካ ፈቱም ሃላይ ክቡራት ተኸታተልቲ ማእዘር ሰማይ እዚ ምስ ፓስተር መጠይቕ ወልደሰማእት ዝገበርናይ ቃል ምንታይ ዝተኸታተልኩም ወይ ነይሩ በዚ ዝነበረና ዕላ ድማ ተባሪኩም ክትኮኑ እምንቶና ተስፍርነትናኒ ኣብ ዝመፅእ ካልእ ተሳሳብ ንረኽብ ኣብዚ ክንፋነኩና ወይ ተይባርኩ